راديو إيرنا علتو زينا حيلتات ጸጥታ ሱዳን ኣብ ከተማ ካርቱም ኣብ ልዕሊ ዝርከቡ ዜጋታት ኤርትራን ኢትዮጵያን ጽዑቕ ግፋ የካይዱ ኣለዉ። እዚ ሰሙኑ ቁፂሩ ዘሎ ግፋ ሕጋዊ መንበር ፍቓድ ንዘይብሎም ስደተኛታት ኤርትራን ኢትዮጵያን ንምህዳን ዝዓለመ ምዃኑ እኳ እንተተጠቕሰ ሓይልታት ጸጥታ ሱዳን ወረቐት ዘለዎን ዘይብሉን ከይፈላለዩ ብኣልማማ የካይድዎ ምህላዎም ኤርትራውያን ነበርቲ ከተማ ካርቱም ይወቕሱ። ሓይልታት ጸጥታ ሱዳን ነቶም ካብ ዝተፈላለየ ከባቢታት ዝገፍዎም ዘለዉ ዜጋታት ኤርትራን ኢትዮጵያን ንገለ ገንዘብ ከፊሎም ክወፁ ይሓትዎም ምህላዎም እቶም ነበርቲ ገሊፆም። ሱዳን ብፍላይ ካብ ኢትዮጵያ ንዝሰለኹ ንምህዳን ብዝብል ነቲ ግፋ ተካይዶ ከም ዘላ እዩ ዝግለጽ። ኣምባሳደር ኢትዮጵያ ኣብ ሱዳን ይበልጣል ኣእምሮ ኣለሙ ብዛዕባ ዝካየድ ዘሎ ግፋን ኣብ ማእሰርቲ ዝርከቡ ዜጋታት ሃገሩን ከምኡውን ኣብ ዶባት ክልቲአን ሃገራት ዝካየድ ምንቅስቓስ ሰባትን በዝምልከት ዝሓለፈ ሰሙን ምስ ምኽትል ሓላፊ ክፍሊ ኢሚግሬሽንን ካልኦት ሰበስልጣን ሃገርን ከም ዘተየ መርበባት ዜና ሃገር ኣረጋጊፀን። መንግስቲ ሱዳን ኣብ ልዕሊ ዜጋታት ኤርትራን ኢትዮጵያን ተደጋጋሚ እዋን ግፋ ከም ዘካይድ ይፍለጥ። ሩስያ ኣብ ልዕሊ ዩክሬን ኩናት ድሕሪ ምኽፋታ ኣሜሪካን ሃገራት ኤውሮጳን ኣብ ዲፕሎማሲ ንግዲ ቁጠባን ዘተኮረ እገዳታት በብግዚኡ የውሕዛላ ከም ዘለዋ ብቐጻሊ ክግለጽ ጸኒሑ እዩ። እዚ ሃገር ብዘይካቲ ኣብ ባንክታትን ንግዳዊ ልውውጥን ፈጢርዎ ዘሎ ነውፂ ንምምካት ኣተኣታትያቶ ዘላ ኣዋጃት ምንቅስቓስ ናይ ወፃኢ ባጤራን ካልእ ቁጠባዊ ስጉምታትን መግቢ ንምኽዛን እውን እተፍርዮ ኣካልን ናብ ወፃኢ ሃገራት ካብ ምሻጥ ደው ምባላ ገሊጻ ኣላ። በዚ መሰረት ከም ስርናይ፣ ስገም፣ ዕፉን ይኹን ሽኮርን ካልእ መሰረታዊ ሃለኽቲ ነገራትን ናብ ወፃኢ ሃገራት ብፍላይ ድማ ናብ ኤውሮጳ ምዕራባውን ማእከላይን ኤስያ ከይሽየጥ ኣዊጃ። እዚ ናይ ሩስያ ኣዋጅ ብዘይካቲ መግቢ ንምኽዛን ዝህልዎ ዕላማ ኣንጻራ ደው ንዝበላ ካብኣ ስርናይ ክሽምታ ዝጸንሓ ሃገራት ከም መፈራርሒ እውን ትግልገለሉ ምህላዋ ተንተንቲ ይረድኡ። ቤት ጽሕፈት ሚኒስትሪ ጉዳያት ወፃኢ ሩስያ ኣብ ዘውፅኦ መግለጺ እቲ ኣዋጅ ምእጋድ መሸጣ ኣካል ናብ ወፃኢ ሃገራት ክሳብ መወዳእታ ወርሒ ሰነ ኣብ ግብሪ ክውዕል እዩ። ኣቐዲማ ካብ ባንክታት ሩስያ ልዕሊ $10,000 ወይ ዩሮ ከይንቀሳቐስ ኣዊጃ ትርከብ ሩስያ ኣሜሪካን ሃገራት ኤውሮጳን ተወሳኺ ቁጠባዊ እገዳታትን ተንቢረን ተወሳኺ ኣዋጃት ከተውፅእ ከም እትኽእል ይግለጽ። ኣሜሪካን ሃገራት ኤውሮጳን ነዳድን ጋዝን ሩስያ ካብ ምሽማት ጠቕሊለን ክሕሰም ኣብ ዝብል ነጥቢ ተደጋጋሚ ዘተየካይዳ እኳ እንተለዋ ከም ጀርመን ዝኣመሰላ ኣስታት 50 ሚታዊት ጋዝ ካብ ሩስያ ዝረኽባ ሃገራት ግና ዕቃበታት ኣለወን። ኣብ ልዕሊ ባንክታት ሩስያ እገዳ ዘንበራ ኣሜሪካን ሃገራት ኤውሮጳን ነተን ምስ መሸጣ ነዳድን ጋዝን ምትእስሳር ዘለወን ከም ጋዝፕሮም ዝመሰላ ሒደት ባንክታት ግና ዕዳጋታት ነዳዲ ከይሰናኸል ብምባል ዛጊት እገዳ የንበራሉን። ተስፋን ቢሩ ዝበሃል ዘሎ ዘተሰላም ሩስያን ዩክሬንን እንተፈሺሉን ሩስያ ድማ መጥቃዕቲ ኣብ ልዕሊ ዩክሬን እንተቐፂላቶን ግና ሩስያ ናብ ሙሉእ እገዳ ክትወድቕ ከም እትኽእል ይትንተን። ኣብ ልዕሊ ሩስያ ዝግበር ሙሉእ እገዳ ብዘይካቲ ኣብ ዋጋ ነዳዲ ፈጢርዎ ዘሎ ናህሪ ዕዳጋታት ዓለም ናብ ዘይመረገጋእ ከምርሕ ከም ዝኽእል እውን ተንተንቲ ቁጠባ ይረድኡ። ባንክ ልምዓት ኣፍሪቃ ብሰንኪ ኩናት ሩስያን ዩክሬንን ምትዕንቓፍ ከጋጥሞ ንዝኽእል ሸመተ ስርናይ ብሕርሻ ኣፍሪቃ ንምትካእ ናይ $1 ቢልዮን ምወላ የካይድ ምህላው ፍሊጡ። በቲ ዝዳሎ ምወላ 40 ሚልዮን ሓረስቶት ኣፍሪቃ ብቴክኖሎጂ ዝተሰነየ ሕርሻ ስርናይ ብምትእታው እኹል ምህርቲ ክሓፍሱ ተኽእሎ ከም ዘሎ ፕረዚደንት ናይቲ ባንኪ ኣኪን ሙዊ ኣደሲና ገሊጹ። ሃገራት ኣፍሪቃ ዓመታዊ ካብ ሩስያ ካብ ዝሽምትኦ ናይ 4 ቢልዮን ዕድጊ ስርናይ ብ9 ሚታዊት ቀዳማይ ደረጃ ይሕዝ። ካብ ዩክሬን እውን ተመሳሳሊ ብዝሒ ዘለዎ ስርናይ ናብ ኣህጉር ኣፍሪቃ ክሽመት ከም ዝጸንሐ ጸብጻባት ቁጠባ ይረጋግጽ። እዚ ማለት 200 ሚልዮን ዝግመት ህዝቢ ኣፍሪቃ መግብታቱ ካብ ሩስያን ዩክሬንን ካብ ዝሽመት ስርናዩ ክረክብ ጸኒሑ። ኩናት ሩስያን ዩክሬንን ነዚ ዕዳጋታት ኣሰናኺሉ ርእሲ ምህላው ሩስያ ድማ መግቢ ንምኽዛን ኣካል ናብ ወፃኢ ሃገራት ከይሽየጥ ምስ ምእዋጃ ኣብ ሃገራት ኣፍሪቃ ዋሕዲ ስርናይ ክኽሰት ከም ዝኽእል ይግለጽ። ገና ብምግቢ ርእሳ ዘይከኣለት ኣህጉር ኣፍሪቃ ኣብ ርእስቲ ብሰንኪ ኩናት ሩስያን ዩክሬንን ኣንጸላልዩ ዘሎ ሓደጋ ሸመተ ስርናይ ብሰንኪ ኩናትን ደርቅን ቀርኒ ኣፍሪቃ ኣብ ዝርከቦ ዝተፈላለዩ ዞባታት እውን ንዓጸቦ ተቓሊዑ ምህላው ይፍለጥ።
ዜና ኣብዚ ፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዝሓለፈ ረቡዕ ንጉዳይ ሩስያን ዩክሬንን ኣመልኪቱ ኣብ ዝተኻየደ ኣኼባ ኤርትራ ዝወሰደቶ መርገጺ ዓለም ኣስደሚሙሎ። ኣብቲ ዓለም ንሩስያ ከመይ ጌርኪ ሉዕላዊት ሃገር ትወርብ ብምባል ኣብ ታሪኻ ድሕሪ 40 ዓመታት ንፈለማ ግዜ ዝፀዋዕቶ ህጹጽ ሓፈሻዊ ኣኼባ ኣባል ሃገራት ውድብ ሕቡራት ሃገራት ብፕሬዚደንት ኢሳያስ ኣፈወርቂ ትምራሕ ኤርትራ ኣብ ፈረማይ ዝተወፍአ ኣብ ጎኒ ብውልቀ መልእኽቲ ዝመሓደራ ሃገራት ናይ ኪም ጆንግ ኡን ሰሜን ኮርያ፣ ናይ ባሻር አልኣሳድ ሶርያ፣ ናይ ሉካሸንኮ ቤላሩስን ናይ ሩስያ ፑቲንን ተኸቲላ ኣይፋል ንሰላም ኣድሚፅ ኣላ። ክቡራት ተኸታተልትና ናብ ዛዕባ ዝወረደ ነጥብታት እንታይ ነይሩ? ኤርትራ ንምንታይ ነንዝሕርያ ወሲዳ? ኣብ ልዕሊኣ ኽምፆ ዝኽእል ሳዕቤንከ እንታይ ይመስል? ወዘተ ዝብሉ ነጥብታት ኣልዒልና ክንድስስ ኢና። ምሳና ጽንሑ። ሬድዮ ኤረና ዝቐረቡ ነጥብታት ዓለም ኣብ ኣፍ ደገ ኒክሌራዊ ኺናት ቆይማ መኸተምታ ስልጣነ ወዲ ሰብን ፍጡራታን ኣብ ኢድ ውሕዳት ፖለቲከኛታት ኣትሎ ነዊሕ ዘመናት ክብል ነጠቐን ክብል ዝጸንሐ ዝምድና ኣሜሪካን ሩስያን ኣብ ዩክሬን ቅልስ ገጢሙሎ። መጀመሪ ናይዚ ኹናትን ናብኡ ዘብጽሑ ታሪኻውን ሰንሰለታትን ግዜ ንምቑጣብ ጎሲና ውህሉል ውፅኢት ናታቶም ናብ ኲናት ድሕሪ ምምርሑ ንቐጽል። ብቭላድሚር ፑቲን እትምራሕ ሩስያ ነታ ምስ ኣሜሪካን ሕብረት ኤውሮጳን ምሕዝነት ዝመረጸት ናብ ቀጥሪ ኤውሮጳዊ ሕብረት ክትጽምበር ኣብ ዱርቂ ኸይ ዝነበረት ናብቲ ናይ ኣሜሪካን ኤውሮጳን ሕብረትን ወታደራዊ ኺዳን ዝኾነ ሰሜን ኣትላንቲክ ኔቶ ክትሕወስ ዝመደበት ዩክሬን ክትወራ መዲባ ኣላ። ምፍራስ ሕብረት ሶቪየት ከም ዝዓበየ ታሪኻዊ ስሕተት ዝቖፅሮ ፑቲን ሶቪየት ንምምላስ ኣይደቀሰን። በዚ ድማ ነቲ ኣብ 1994 ዓ.ም ዝተፈረመ ኔቶ ናብ ምብራቕ ኤውሮጳ ከይስፋሕፍሕ ዘቐይድ ውዕል ሚኒስክ ክኽበር ይጽውዕ። እዚ ጥራይ ዘይኮነ ኣብቲ ግድን ክማልእ ኣለዎ ኢሉ ዘቕረቦ ነጥብታት ኔቶ ሰራዊቱ ካብ ሃገራት ምብራቕ ኤውሮጳ ከውፅእ፣ ተወሳኺት ሃገር ናብ ኪዳኑ ከይጽምብርን ንሃገራት ኣብ ዝወረሉ ኣሜሪካ ካብ ምብራቕ ኤውሮጳ ናብ ዝርከባ መሓዙታ ናይ ኒውክሌራዊ ኣጽዋር ሓገዛት ከይትገብርን ዝብል ይርከቦም። እዚ ዲሞክራስን ርእሰ መላውን ኣካይዳ ምዕራባውያን ካብ ዲክታተራዊ ስርዓት ፑቲን ላዕሊ ዝመረጹ ምብራቕ ኤውሮጳውያን ፑቲን ብሓይሊ ንኸንበርክኾምን ናብ ግዛቱ ንኽጽምብሮምን ናይ ኣሜሪካን ኤውሮጳን ኢድ ክንሕዛለይ ዝብል ዘሎ ይመስል። ፑቲን ዩክሬን ምውራር እዚ ናይ ፈለማይ ኣይኮነን። ብፍላይ ኣብ 2014 ዝገበሮ ወረራ ነቲ ሃገር ቆራሪሱ ክሬምያን ጆርጅያን ዝበሃላ ግዛኣታት ናብ ጅቡኡ የእትወን ይርከብ። ሕጂ እውን ዶንተስክን ሉንስክን ዝበሃላ ክልተ ኣውራጃታት ዩክሬን ከም ሃገር ኣፍልጦ ብምሃብ ምግማዕ ዩክሬን ቀጺልዎ ጥራይ ዘይኮነ ንዩክሬን ብዓባያ ብምውራር ነቲ ዝነበረ ናይ ክልተ ቐጽራዊ ዓለማዊ ስርዓት ሕልሚ ዓባይ ሩስያ ንምትግባር ቁጠባውን ጸጥታውን ኩነታት ዓለም ናብ ሓደጋ የእትዎ ይርከብ። ኣብ ከምዚ ህሞት እምበኣር ድሕሪ 40 ዓመታት ሃገራት ዓለም ሓቢረን ክዝትያ ህጹጽ ኣኼባ ተጸዊዑ ኤርትራ ኣብ ታሪኻ ንፈለማ እዋን ዝተሳተፈት። እዚ ቀጥታዊ ምሉእን ዘይቅድመ ኩነታውን ምውጻእ ወተሃደራውያን ሓይልታት ሩስያ ካብ ሃገራዊ ኣፍልጦ ዝተዋህቦ ዶባት ዩክሬን ንምጽዋዕ ዝተገብረ ኣኼባ 16 ነጥብታት ሓቂፉ ይርከብ። እዚኣቶም ድማ ቀዳማይ ልዕላውነትን ናጽነትን መሬታዊ ሃገራውን ሓድነት ዩክሬን ኣብቲ ኣፍልጦ ኣህጉራዊ ማሕበረሰብ ዓለም ዝተዋህቦ መሬታውን ማያውን ግዛኣታት ክኽበር። 2 ቻርተር ውድብ ሕቡራት ሃገራት ዓንቀጽ 2 ዝተሓሰ ወረራ ሩስያ ክኹነን። 3 ራሻ ፌደሬሽን ሓይሊ ምጥቃም ብቕጽበት ደው ከተብልን ብተወሳኺ ዘይሕጋዊ ምፍርራህን ጎነፅን ኣብ ልዕሊ ዝኾነት ኣባል ሃገር ከይትገብር። 4 ብተወሳኺ ሩስያ ቅጽበታውን ሙሉእን ዘይቅድመ ኩነታውን ምውጻእ ናይ ኩሎም ሓይልታታ ካብ ኣህጉራዊ ኣፍልጦ ዝተዋህቦም ልዕላውያን ዶባት ዩክሬን ክትግብር። 5 ኣብ 21 ለካቲት 2022 ሩስያ ንግዛኣታዊ ሓድነትን ልዕላውነትን ዩክሬን ብዝገሃሰን ንኣህጉራዊ መትከላት ብዝጻረርን መልክዕ ንዞባታት ዶንተስክን ሉነስክን ዝሃበቶ ኣፍልጦ ከም ዘሕዘኖ። 6 ሩስያ ብቕጽበትን ብዘይቅድመ ኩነትን ንግዛኣታት ዩክሬን ዝኾና ዶንተስክን ሉነስክን ኣመልኪታ ዘሕለፈቶ ውሳነታት ክስርዝ። 7 ሩስያ ንምሕዝነት ብዝሓለፈ ውሳነታት ውድብ ሕቡራት ሃገራት ክትቅየድ። 8 ኩሎም ወገናት ብስምዕ ሚኒስክ ክቕየዱን ኣብ ተዛማዲ ኣህጉራዊ ስምምዓት እንተላይ ኖርማንዲ ፎርማትን ጉጅለ ስሉሳዊ ርክባትን ኣኽቢሮም ክሰርሑን ንትግባሮም ክጽዕሩን። 9 ውሑስን ዘይተገደበን ጉዕዞታት ካብ ዩክሬን ናብ ወጻኢ ክህሉ ቁልጡፍ ውሑስን ዘይተዓናቐፈን ሰብኣዊ ሓገዛት ንዩክሬናውያን ክበጽሖምን ሲቪል ማሕበረሰብን ማሕበረሰብ ሰብኣዊ ሓገዛትን እንተላይ ኣረገውቶት፣ ደቂ ኣንስትዮ፣ ህፃናት፣ ኣካለ ስንኩላን፣ ስደተኛታትን ድሕነቶም ክሕሎ። 10 ምትእታው ቤላሩስ ኣብ ዘይሕጋዊ ወረራ ክኹነን ቤላሩስ ድማ
ብዛእተወቶም ኣህጉራውያን ግዳይታታት ክትቅየድ 11 ንኹሎም ጥሕሰታት ኣህጉራዊ ስምዓት ይኹንን ጥሕሰታት ሰብኣዊ መሰላት ይኹንን ንኹሎም ወገናት ድማ ኣህጉራውያን ሰብኣውያን ስምዓት ከኽብሩ ይጽውዕ። ብተወሳኺ ኩሎም ወገናት ንኣባላት ሕክምናን ኣባላት ሰብኣዊ ረድኤትን ብፍላይ ድማ ኣብ ሕክምናዊ ሓገዛት ንዝነጥፉ መጓዓዝያታቶም ናውትታቶም ሆስፒታላትን ሕክምናዊ ማእከላትን ክሕልው። 12 ኩሎም ወገናት ኣህጉራዊ ስምዓት ብዘገድዶ መሰረት ንሲቪላውያን ሲቪላዊ ትሕተ ቅርጽን ክሕልው ካብ ምጥቃዕ ምዕናው ምእላይ ንህላዊ ሲቪላውያን ኣገደሲ ዝኾነ ነገራት ክቁጠቡ። 13 ድሕሪ ዝውሳነ ኣብ ውሽጢ 30 መዓልታት ሰብኣዊ ሓገዛት ክለኣኽን ጸብጸባት ክለኣኽን። 14 ቀጥታዊ ሰላማዊ ፍታሕ ናይ ዝጎነፅ ኣብ መንጎ ሩስያን ዩክሬንን ብመንገዲ ፖለቲካዊ ዝርርባት ዘተታትን መንጎኝነትን ካልእን ክግበር። 15 ንጻዕርታት ሰክረታሪ ጀነራል ኣባል ሃገራት ውድብ ድሕነትን ምትሕጋዝን ኤሮጳ ኣብ ምህዳዝ ወጥሪ ተቐቢሉ ከምኡውን ውድብ ሕቡራት ሃገራት ነቲ ጉዳይ ምፍታሕ ሰብኣዊ ሓገዝ ኣብ ምቕራብን ቅልውላዊ ስደተኛታት ምፍታሕን ዝወሰደ ተበግሶን ኢዱ። 16 ንህፁፅ ኣኼባ ብጊዜያውነት ዓጺው ንፕሬዚደንት ናይ ጠቕላላ ባይቶ ሕቡራት ሃገራት ብመሰረት ጻውዒት ኣባል ሃገራት ኣኼባታቱ ክቕጽል ፈቒዱ። እቶም ውሳነታት ነዞም ልዒልና ዝጠቐስናዮም ይመስሉ። ኤርትራ እምበኣር ነዞም ውሳነታት ዘይኣቶም የነጺጋ። ብተለዋዋጢ ኣህጉራዊ መርገፂታቱ ዝልለ መንግስቲ ኤርትራ ካብ ዓለም ተነጺሉ ኣብ ኣህጉራዊ ጉዳያት ናይ ነቐፌታን ህለኽን ተራ ክጻወት ተበዲለ ዝብል ዜማ ወሊዑ እናሻብ ናይ ሽበራ ካርታ ብምምዛዝ ዘይጽግሞ ሓዊ ቐዛፍን ኣልበሽርን ዓርካ ኣልሸባብ ንሱ ሶማላውያን ተቐለስቲ እናበለ ጽውዖም ካልኦት ፈጠርቲ ህውከትን ዝኾነ መንግስቲ ኤርትራ ሕጂ እውን ኣብ ዓይነታ ኣይትቕተል ኣይትዓምፅ ህዝቢ ካይትእሰር ንኸይስደዱ ፍታሕናዶ ትብሎ ዓለም ኣትሎ። ኣብዚ ዝተኻየደ ኣኼባ መንግስቲ ኤርትራ ዝህቦ ድምፂ ንውፅኢት ዝሓለፈ ውሳነ ዝጸሉ ይነበረን እሞ ኸደኣ ንምንታይ ውፅኢቱ ንዘይቅይር ድምፁ ንህልኽ ከውዕሎ መሪጹ። ኣብዚ ሓደ ዝጥቀስ ዛዕባ እቲ ሩስያ ኣብ ጥሪ 2017 ኣብ ገማግም ቀይሕ ባሕሪ ኤርትራ ንወታደራዊ ሎጂስቲክ ዘገልግል መዓስከር ናይ ምህናፅ መደብ ከም ዘለዋ ዝገለጸትሉን ኣብ ናሓሰ ናይቲ ዓመት ሚኒስተራት ጉዳያት ወፃኢ ክልቴን ሃገራት ዝፈረሙሉን ስምምዕ እዩ። እዚ ህንፀት መዓስከር ግን ናይ ግዜ ገደብ ስለ ዘይተቐመጦ ኣብ መንጎ ክልቴን ሃገራት ብፍላይ ድማ ሩስያ ኣብ እገዳ ምስ ምእታዋን ተዳናጊው ከም ጸንሐ ይሕበር። እቲ ካልእ ንውሳነ ኤርትራ ከም ዝጸለወ ረቋሕ ዝግለጽ እቲ ሩስያ ናብ ሃገራት ኣፍሪቃ ተቕርቦ ዘይቅድመ ኩነታዊ ዕድጋ ኣጽዋር ክኾኑ እንከሎ ብዘይ ኩናት ምንባር ዘጸጉሞ መንግስቲ ኤርትራ ቀንዲ ዓሚልቲ ሩስያ ብዘይ ሕቶ ተቕርቦ መሸጣ ኣጽዋር ምዃኑ ይንገር። ካልኦት ተንተንቲ ግን እዚ ናይ መንግስቲ ኤርትራ ውሳነታት ካብ ዝልዕሉ ዝተጠቕሰ ወጻኢ ካብቲ ሓደ ቐጽራዊ ዓለማዊ ስርዓት ፈሪሱ ብኣብዝሓ ቐጽራዊ ዓለማዊ ሓይሊ ይቕየር ኣሎ ዝብል ዝንቡዕ ገምጋም ዝነቐለ እዩ ይብሉ። ነዚ ከም ጭብጢ ዘቕርብዎ ነጥብ ድማ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ቃለ መጠይቕ ዝሃቦ መግለጺታት እዩ። ኣብ ዲፕሎማሲ ዓለም ኩሉ ዝፈንፈና ኤርትራ ኣብ ኩናት ትግራይ ዝገበረቶ ዕንደራን ገሰት ሰብኣዊ መሰልን ኣብ ዝተዘተየሉ እዋን ሩስያ ብተደጋጋሚ ጸግዒ መንግስቲ ኤርትራን ኢትዮጵያን ክትወስድ ተረኣያ። በዚ ድማ መንግስቲ ኤርትራ ዕዱኡ ንምሕዋይን ንዝቕጽል ግዜ ብሰንኪ ዝፍጽሞም በደላት ኣብ ዓለማዊ መጋባእያታት ኣብ ዝቐርበሉ ኣብ ባይቶ ጸጥታ ውድብ ሕቡራት ሃገራት ናይ ቆውፊ መስል ዘለዋ ሩስያ ንኽዘርየሉ ዝወሰደ ውሳነ እዩ እውን ይበሃል። እዞም ክልተ መንግስትታት ስነ ሓሳባዊ ተመሳሳልነት ከም ዘለዎም ንእመን ዋላ እኳ ሩስያ ኣብ እዋን ዕጥቃዊ ቃልሲ ህዝቢ ኤርትራ ንስርዓት ደርጊ ደጊፋ ብኣጽዋራታን ኣማኸርታን ንህዝቢ ኤርትራ እንተቐጥቀጠት ፕሮፌሰር ጋይም ክብረኣብ ኣብ መጽሓፉ ከም ዘስፈሮ ግን ኣንጻር ሃፀይነት ዝቖመት እያ ብዝብል ኣብ እዋን ሰውራን ድሕሪኡን ከም ጸላኢት ኣይተረኣየትን። ፕሬዚደንት ኢሳያስ ኣፈወርቅን ፑቲንን ዝጥቀምሉ ናይ ውልቀ ምልኪ መሪሕነትን ብመንገዲ ወታደራዊ ምትእታው ዞባውያን ሓይልታት ናይ ምዃን ጥሙሕን እውን ገለ ካብ ዘመሳስልዎም ነጥብታት እዮም። ክልቲኣቶም ኣብ ልዕሊ ኣሜሪካ ዘለዎም ዘይተኣደነ ጽልእን ምንጭ ሽግራትና ኣሜሪካ እያ ዝብል እምነቶም እውን ዝፈላለ ኣይኮነን። ንሰብኣውን ቁጠባውን ደገፍ ምዕራባውያን ብዓይኒ ስጋት እናረኣየ ዝሕሰም ባዕሉ ዝእዝዞ ቁጠባዊ ወፍሪ ጥራይ ዝሰማምዑ ኣህጉራውያን ኣፈርትን ኣለቃሕትን ዝተጸየነ መንግስቲ ኤርትራ እቲ እንኮ የሌን ኢሉ ዝሓስቦ ኣጽዋርን እኽልን ካብ ሩስያ ስለ ዝሽምት ጸውዒ ሩስያ ምውሳዱ ኣየገርምን። ኣብ ዝሓለፈ ዓመት ኤርትራ ኣብ ልዕሊ ትግራይ ምስ መንግስቲ ኢትዮጵያ ተሻሪኻ ዘካየደቶ ወራር ካልእ ክጉሰ ዘይክእል ነጥቢ እዩ። እዚ ምስ ወረራ ዩክሬን ብዙሕ ተመሳሳልነት ዘለዎ ወረራ ንመንግስቲ ኤርትራ ብሰንኪ ፈጺሞም ዝተባህለ ግህሰት ሰብኣዊ መሰላትን ኣብ ትሕቲ ብርቱዕ ኣህጉራዊ ጸቕጥን ትዕዝብትን የእትይዎ ነይሩ እዩ። ኣብዚ ንመንግስቲ ኤርትራ ንዘቐረበሉ ተደጋጋሚ ክስታት ጭቡጥ ውሳነታት ከይርከቦ ድምፂ ናይታ ናይ ቆውፊ መስል ዘለዋ ሩስያ ልዑል ከም ዝነበረ ይጥቀስ። እምበኣርከስ ካብዚ ዝነቐለዩ ገለገለ ወገናት መንግስቲ ኤርትራ ጉዳይ ዩክሬን ክርኢ እንከሎ ናይ ገዛእ ርእሱ ምስሊ ኣብ ኩናት ትግራይ ስለ ዘዘኻኽሮ እዩ ንሩስያ ክድግፍ መሪጹ ዝብሉ።
ካልኦት ነታ ኣብ ኤርትራ ዘሎ ገዛእ ስርዓት በቐረባ ንፈልጦ ኢና በሃልቲ ድማ መንግስቲ ኤርትራ ንእገዳ ከምርቓ ስለ ዝወስዶ ንህዝቢ መክት እናበለ ክጭቁንን ንዘጋጥሞ ሽግራት እገዳ ኣሜሪካ እዩ ጠንቆም ኢሉ ካብ ተሓታትነት ከምልእ ስለ ዝሕግዞን ውፅኢ እዚ ውሳነ ዓለታዊ ሳዕቤን ተምጻሉ እውን ሓንጎፋ ኢሉ ክቕበሎ ይብሉ። በዚ ኮይኑ በቲ እቲ ህዝባዊ ቅቡልነት ከም ዘይብሉ ዝንገረሉ መንግስቲ ኤርትራ ብስም ህዝቢ ኤርትራ ኣድሚጹሎ። ኣፈላማይ ናይ ህፁፅ እዋን ስታፊኡ ኣብ ሪጋቶም ጉልሓት ውልቀ መልእኽቲ ብምዃን እንኮ ኣይፋልኒ ወረራ ምባል ሰኣነ ኣፍሪቃዊ መንግስቲ ኮይኑ ተሰኒዱሎ። ኣብ ባይቶ ጸጥታ እንኮ ንወረራ ደጊፉ ምስ ሩስያ ፀጉዑ ዝሓዘ ኮይኑሎ። በዚ ድማ ዓለም ንስርዓት ኣስመራ ትርእየሉ መነጽር ከም ዝሃባን ምስ መዘና ኣልቦ ዝኾነ ስርዓት ጭቆና ኪም ጆንግ ኡን ናይ ሰሜን ኮርያ ህዝቡ ዘጽነተ ባሻር አልአሳድ ናይ ሶርያ ኤሮጳውያን ውልቀ መልእኽቲ ሉካሼንኮን ፑቲንን ይመስርዒ ብምባል ምድቡ ነጊሩሎ። በዚ ድማ ኣብ ዝቕጽሉ እዋናት መንግስቲ ኤርትራ ኣብ ዲፕሎማስያዊ መድረኻት ከቢድ ክሳራ ተነጽሎም ብድሆን ክገጥሞ ምዃኑ ብኣግኡ ብሩህ ኮይኑሎ። ሃገራት ምዕራብ ንሩስያ ጥራይ ዘይኮነ ንተሓባበርቲ ሩስያውን ኣትሪረን ከቐጽዓ ምዃነን ኣትሪረን ይገልጻ ምስ ምህላወን ኣብ ልዕሊ ስርዓት ኣስመራ በትረን ከዕርፋ ምዃነን ብዙሓት ይሰማምዕሉ። ድሮ እኳ ጽባሕቲ ኣብ ባይቶ ጸጥታ ንሩስያ ዝደገፈሉ መዓልቲ ንመንግስቲ ኤርትራ ንባዕሉ ብሰብኣዊ መሰላትን ኩናት ትግራይ እናልዒለን ኣብ መጋባእያ ከዋጥርኦ ውዒለን ኣለዋ። ገለገለ ወገናት እውን ድሕነት ኣብ ዩክሬን ዘለዉ ኤርትራውያን ዜጋታት ብፍላይ ኣብ መላእ ኤሮጳ ዘለዉ ኤርትራውያን ድማ ብሓፈሻ ኣብ ስግኣት ከም ዝኣትዎ ይነጽሩ። ከመይሲ ብዓይኒ ዜጋታት ዓለም ብመንገዲ ትውክልና የብሉን ዝበሃል ስርዓት ኤርትራ ኣብ ጎኒ ወረራን ኩናትን ስለ ዝቖመት። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።